ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ክወረና ዝሓስብ 10 ግዜ ይሕሰበሉ ክብል መጠንቀቕታ ምሕላፉ፣ ዓባይ ናይ ኢትዮጵያ ናይ ካርጎ መርከብ ባጽዕ ምብጽሓ፣ ሚኒስትሪ ሕርሻ ኤርትራ ብዛዕባ ዝርግሐ ዝናብ ኣመልኪቱ ኣውጺእዎ ዘሎ ጸብጻብ፣ ኣብ ዶብ ዮርዳኖስን እስራኤልን ኣጋጢሙ ዘሎ መጥቃዕትን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንሃገሩ ክወርር ዝወጠነ ኣካል ነዚ ቅድሚ ምፍጻሙ 10 ግዜ ክሓስብ ከም ዘለዎ ብምግላጽ፣ ዝኾነ ይኹን መጥቃዕቲ ግብረ መልሲ ከም ዝወሃቦ ኣጠንቂቑ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ዘረብኡ ንሽም ዝኾነት ሃገር እኳ እንተዘይጠቐሰ፣ ምስ ጎረባብቲ ሃገራት ሶማልያን ግብጽን ዘሎ ወጥሪ እናበረኸ ኣብ ዝኸደሉ ዘሎ እዋን እዩ ከምዚ መግለጺ ዝሃበ። ሶማልያ ንመንግስቲ ኣብይ ኣሕመድ ምስታ ንርእሳ ሃገር ምዃና ዝኣወጀት ሶማሊላንድ ኣብ ጥሪ ዝፈረሞ ስምምዕ ኣፍደገ ባሕሪ ተግባር መጥቃዕቲ ክትብል ምግላጻ ይዝከር። ከም ግብረ መልሲ ድማ ምስ ግብጺ ዘለዋ ወተሃደራዊ ዝምድና ከተሐይል እያ ጀሚራ። ሶማሊላንድ ቅድሚ 30 ዓመታት ካብ ሶማልያ እኳ እንተተፈልየት፣ ሶማል ግን ከም ኣካል ግዝኣታ እያ እትቖጽራ። ግብጺ እውን ነቲ ኣብ ሩባ ኣባይ ዓብዪ ግድብ ንምህናጽ ብኢትዮጵያ ዝተወስደ ውሳነ ምስ ኢትዮጵያ ንነዊሕ እዋን ኣብ ምስሕሓብ የእትይዋ እዩ ጸኒሑ። ኣብ ዝሓለፈ ወርሒ ኣብ መንጎ መንግስታት ሶማልን ግብጽን ወተሃደራዊ ስምምዕ ድሕሪ ምፍራሙ ድማ፣ ግብጺ ናብ ሶማል ሰራዊታ ክትልእኽ መደብ ከም ዘለዋ ይግለጽ ኣሎ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ከኣ ሕጂ ብሰንበት መዓልቲ ልኡላውነት ኢትዮጵያ ኣብ ዝተኸብረሉ ብመንገዲ ቴሌቪዥን ኣብ ዘስምዖ መደረ፣ ሃገሩ ጎንጺ ንምፍጣር ዝኾነ ውጥን ከም ዘይብላ ሓቢሩ ኣሎ። ይኹን እምበር፣ ኣብ ርሑቕን ኣብ ቀረባን ዘለዉ ክፈልጥዎ ዝግባእ፣ እቶም ክወሩና ዝፍትኑ ክነሕፍሮምን ክንምክቶምን ምዃንና እዩ ኢሉ። ኢትዮጵያ ክወርር ዝሓስብ ኣካል ሓንሳብ ጥራይ ዘይኮነስ 10 ግዜ ክሓስብ ኣለዎ። ምኽንያቱ ንሕና ኢትዮጵያውያን እንፈልጦ ሓደ ዓቢ ነገር ከመይ ጌርና ነብስና ንከላኸል ዝብል እዩ ክብል ወሲኹ ተዛሪቡ። እታ ኣፍደገ ባሕሪ ዘይብላ ኢትዮጵያ ወደብ ንምርካብ ዘኽእላ ስምምዕ ምስ ሶማሊላንድ ምፍርራማ ንሶማል ኣቖጢዕዋ እዩ። ሶማሊላንድ ብድሕሪ እቲ ስምምዕ ገለ ክፋል ገማግም ባሕሪ ንኢትዮጵያ ምስ ሃበት፣ መንግስቲ ኣብይ ድማ ከም ናጻ ሃገር ኣፍልጦ ብምሃብ ኢትዮጵያ ቀዳመይቲ ኣፍልጦ ሃገርነት ዝሃበታ ሃገር ክትከውን ምዃና ምግላጻ ይዝከር። ኣብ ዝሓለፈ ወርሒ ድማ ክልተ C-130 ዝዓይነተን ወተሃደራውያን ነፈርቲ ግብጺ ናብ ርእሰ ከተማ ሶማልያ መቓዲሾ ድሕሪ ምእታወን ወጥሪ እቲ ዞባ ተጋዲዱ ኣሎ። ግብጺ ኣብ መወዳእታ ናይዚ ዓመት ክሳብ 5,000 ዝበጽሑ ወተሃደራታ ናብቲ ከም ሓድሽ ዝውደብ ሓይሊ ሕብረት ኣፍሪቃ ኣብ ሶማልያ ክትልእኽ መደብ ከም ዘለዋ ዝግለጽ ኮይኑ፣ ካልኦት 5,000 ድማ ምስ መንግስቲ ሶማልያ ብምስምማዕ ናብ ሶማል ከተዋፍር መደብ ከም ዘለዋ ጸብጻባት የመልክቱ። ኣብታ ሃገር ጭካነ ዝመልኦ ናዕቢ ዘካይድ ዘሎ ኣልሸባብ ንምምካት ንመንግስቲ ዝሕግዝ ሓይሊ ሕብረት ኣፍሪቃ ካብ 2007 ጀሚሩ እዩ ኣብ ሶማልያ ዝርከብ። ሰራዊት ኢትዮጵያ ከኣ ኣካል ናይቲ ሓይሊ እኳ እንተኾነ፣ ሶማልያ ግን ብሰንኪ እቲ ተፈጢሩ ዘሎ ወጥሪ ኣብ ዝመጽእ ዓመት ካብታ ሃገር ክወጽእ ከተገድዶ ምዃና እያ ኣፍሊጣ። ግብጺ እታ 85 ሚእታዊት ማያት ፈለግ ኒል ዝውሕዘላ ኢትዮጵያ ትሃንጾ ዘላ ዓብዪ ግድብ ሕዳሴ ካብቲ ሩባ ንእትረኽቦ ማይ ኣብ ሓደጋ ከም ዘውድቖ ብምግላጽ እያ እትኸስስ። ግድብ ሕዳሰ ብዝብል ዝጽዋዕ ኢትዮጵያ ትሃንጾ ዘላ ዓብዪ ዲጋ ኢትዮጵያ ከም መመንጨዊ ጸዓት ክትጥቀመሉ ኮይና፣ ኣብ ኣፍሪቃ ድማ ዝዓበየ ፕሮጀክት ግድብ ሃይድሮ ኤሌክትሪክ ኮይኑ፣ ኢትዮጵያ ኣብ ኤሌክትሪክ ንዘለዋ ድልየታት ንምምላእ ኣገዳሲ ገይራ እያ እትርእዮ። ሎሚ ዓመት ኣብ ዝሰፍሐ ክፋላት ኤርትራ ጽቡቕ ዝርግሐ ዝነበሮ ንቡርን ልዕሊ ንቡርን ዝናብ ከም ዝወቕዐ ሚኒስትሪ ሕርሻ ከም ዝሓበረ ተገሊጹ። ኣብቲ ብክፍሊ ሜቴሮሎጂ ሚኒስትሪ ሕርሻ ወጺኡ ዘሎ ሓበሬታ፣ ኣብ ዝሓለፈ ወርሒ ነሓሰ ካብ 139 ነቑጣታት መዐቀኒ ዝናብ ብመሰረት ዝተረኽበ ጸብጻብ፣ 73 ሚእታዊት ልዕሊ ንቡር፣ 19 ሚእታዊት ንቡር፣ 9 ሚእታዊት ድማ ትሕቲ ንቡር ከም ዝነበረ ተገሊጹ። ካብ 13 ክሳብ 17 መዓልታት ብዝወቕዐ ዝናብ፣ ሕርኮክ 632፣ ዳስ 560.5፣ መንደፈራ 533.7፣ ደራቡሽ 476.1፣ ሻምብቆ 437.6 ሚሊ ሜተር ብምርካብ፣ ብደረጃ ሃገር እተን ዝለዓለ ዝናብ ዘመዝገባ ነቑጣታት ከም ዝኾና እውን ተሓቢሩ ኣሎ። እተን ዝተሓተ ዝናብ ዘመዝገባ ነቑጣታት ከኣ ካብ 1 ክሳብ 2 መዓልታት ብዝወቕዐ ዝናብ ኣብ ሓስመት 37.9፣ ግራት 31.5፣ ቆሓይቶ ሰፈራ 26.5፣ ጋድም ሓሊብ 21፣ ግርማይካ 22 ሚሊ ሜተር ከም ዝረኸበ እውን ተገሊጹ። ካብ ወርሒ ሰነ ክሳብ ወርሒ ነሓሰ ዝለዓለ መጠን ዝናብ ካብ ዘመዝገባ ነቑጣታት ሕርኮክ፣ መንደፈራ፣ ዳስ፣ ባረንቱን ዓዲ ዃላን ኮይነን ካብ 693 ክሳብ 953 ሚሊ ሜተር ዝዓቐኑ ዝናብ ተመዝጊብወን ኣሎ ተባሂሉ። ንወርሒ መስከረም ኣብ ዘሎ ትንበያታት ድማ ኣብ ወርሒ መስከረም ኣብ ውሱን ከባቢታት ልዕሊ ንቡር ዝናብ ናይ ምርካብ ተኽእሎ 40 ሚእታዊት ከም ዝኾነን ብፍላይ ድማ ኣብ ሰሜናዊ ምዕራብን ከበሳታት ማእከልን ልዕሊ ንቡር ዝናብ ክህሉ ትንበያ ከም ዘሎ ተገሊጹ ኣሎ። ናይ ኢትዮጵያ ሃረር ዝሽማ ናይ ካርጎ መርከብ ናብ ቻይና ዝኸይድ መዓድናት ንምውሳድ ናብ ወደብ ባጽዕ በጺሓ ናብ ቻይና ተምርሕ ምህላዋ ተገሊጹ። መሰረት ወፂኡ ዘሎ ሓበሬታ ድማ እታ ሃረር ዝሽማ መርከብ ናብ ወደብ ባጽዕ ከም ዝበጽሐትን ንሓደ መዓልቲ ድሕሪ ምጽናሕ ድማ ተጻዒና ናብ ቻይና ገጻ ኣምሪሓ ምህላዋ ተገሊጹ። ቻይና ካብ ኣፍሪቃ ተምጽኦ መዓድናት፣ ብፍላይ ድማ ካብ ከም ኤርትራ ተምጽኦ መዓድናት ብዙሕ ግዜ ምስ ናይ ኢትዮጵያ ናይ ካርጎ መራኽብ ኮንትራት ብምግባር ናብ ሃገራ ክትወስድ ተራእያ ትፈልጥ ኮይና፣ ኣብ ዝተፈላለዩ እዋን ከዓ ናይ ኢትዮጵያ ናይ ካርጎ መራኽብ ናብ ወደብ ባጽዕ በጺሐን ይፈልጣ እየን። ሚኒስትር ዜና ኤርትራ የማነ ገብረ መስቀል ኣብ ቻይና ምብጻሕ ከካይድ ዝጸንሐ ፕሬዚደንት ኢሳያስን ልኡኹን ኣብ ቻይና ናብ ዞባ ሻንሲ ምብጻሕ ብምክያድ ኣብ ማእከል ሕርሻዊ ምርምር እቲ ዞባ ከም ዝበጽሐን ከምኡውን ኣብ ፋብሪካ መካይን ናይቲ ትካል ዑደት ከም ዘካየድን ይገሊጹ። ብጀካ እዚ እውን ተጠቃሚ ሰዓት ኣብ ምፍራይ ዝጠቅም መሳርሒታት ናብ ዘፍሪ ሎንግ ግሪን ኢነርጂ ዝተበሃል ትካል እውን ከም ዝበጽሐን ሎሚ ወጋሕታ ሰዓት 1 ናይ ለይቲ ድማ ናብ ኤርትራ ከም ዝተመለሰን ገሊጹ። ኣብ ደቡብ ዮርዳኖስን ምዕራባዊ ገማግምን ሰለስተ እስራኤላውያን ብዝተተኮሰ ጥይት ከም ዝተቐተሉ ሰብ መዚ እስራኤል ገሊጾም። ማህር ጃዚ ዝተባህለ ዮርዳኖሳዊ ዕጡቕ ካብ ዮርዳኖስ ናብ ድልድል ኣለንሲ ገጹ ብመኪና ጽዕነት ብምቕራብ ካብታ መኪና ወሪዱ ተኹሲ ከም ዝኸፈተ ሰራዊት እስራኤል ሓቢሩ። ኣካላት ጸጥታ ነቲ ዕጡቕ ከም ዝቐተልዎን ሓይልታት ምክልኻል እስራኤል ድማ ኣብታ መኪና ነታጉ ከሂሉ ተፍቲሽ ከም ዝገበሩን እውን ተገሊጹ ኣሎ። ዮርዳኖስ ነቲ ኣብ ትሕቲ ቁጽጽር እስራኤል ኣብ ዝርከብን መካይን ዮርዳኖስ ናብ ምዕራባዊ ገማግም ዝኣቱ ንብረት ዘራግፋሉን ከባቢ ዘጋጠመ ክስተት ትምርምሮ ከም ዘላ ኣፍሊጣ ኣላ። ማዕከናት ዜና እስራኤል እቶም ግዳያት ወዲ 61 ዓመት ዮሃናን ሾቸሪ፣ ወዲ 65 ዓመት ዩሪ ቤሪንባምን ኣድሪያን ማርሴሎን ከም ዝኾኑ ኣቃሊሐን ኣለዋ። ሰለስቲኦም ደቂ ተባዕትዮ ኣብ ሓለዋ ዶብ ተዋፊሮም ዝሰርሑ ዝነበሩ ኮይኖም ወተሃደራት ወይ ፖሊስ ከም ዘይኮኑ ተገሊጹ። እስራኤላውያን ማዕከናት ነዚ መጥቃዕቲ ዝፈጸመ ጃዚ ወዲ 39 ዓመት ከም ዝኾነን መራሕ መኪና ጽዕነት ከም ዝነበረን ሓቢረን። ዝተዘርግሐ ተንቀሳቓሲ ምስሊ ከም ዘርእዮ እቲ ዕጡቕ ብኣባላት ጸጥታ ቅድሚ ምቕታሉ ናብቲ ማዕርፎ ብምኻድ ሰለስተ ግዜ ክትኩስ እዩ ዝረአ። ሓደ ናይ ዮርዳኖስ በዓል መዚ ዶብ ኣብቲ ከባቢ መራገፊ ጽዕነት ብውሕዱ ክልተ ደርዘን ዝኾኑ ዮርዳኖሳውያን መራሕቲ መካይን ንምርመራ ብወተሃደራት እስራኤል ተታሒዞም ከም ዝነበሩ ንሮይተርስ ተዛሪቡ። ድሕሪ እቲ ፍጻመ ንእስራኤልን ዮርዳኖስን ዘሳግሩ ከባቢታት ከም ዝተዓጽዉ ሰብ መዚ ገሊጾም ኣለዉ። እቲ ንጉስ ሑሴን ወይ ኣለንሲ ተባሂሉ ዝፍለጥ ድልድል ኣብ መንጎ ዖማንን ኢየሩሳሌምን ዝርከብ ኮይኑ ኣብ መንጎ ዮርዳኖስን ምዕራባዊ ገማግምን ዝርከብ እንኮ መሳገሪ እዩ። ኣለንሲ ብእስራኤል ዘይሓልፍ ናብ ምዕራባዊ ገማግም ዝእተወሉ እንኮ መንገዲ እውን ከም ዝኾነ ይፍለጥ። ዮርዳኖስን እስራኤልን ጸጥታዊ፣ ንግዳውን ዲፕሎማስያውን ሽርክና ዋላ እውን እንተሃለወን ዮርዳኖስ እስራኤል ኣብ ልዕሊ ፍልስጤማውያን እትወስዶ ስጉምቲ ትነቅፍ እያ። ብዙሓት መካይን ጽዕነት ዮርዳኖስ መዓልታዊ ዶብ ሰጊረን ናብ ዕዳጋታት ምዕራባዊ ገማግምን እስራኤልን ንብረት እየን ዘቕርባ። ቀዳማይ ሚኒስትር እስራኤል ቤንያሚን ናታንያሁ ኣብ ምጅማር ኣኼባ ካቢነ ሚኒስትራት ከቢድ መዓልቲ ነይሩ ብምባል ንስድራ ግዳያት ጽንዓት ተመንዩ። ንሱ ወሲኹ እዚ ኣጸያፊ ሽበራዊ ተግባር ኣብ ድልድል ኣለንሲ ንሰለስተ ዜጋታትና ብጭካነ ቀቲሉ ኣሎ ኢሉ። ሰብ መዚ ሓማስ ነዚ ቅትለት ሓላፍነት እኳ እንተዘይወሰዱ ነቲ ፍጻመ ግን ንኲናት ቃዛ ዝተዋሃበ ባህርያዊ ምላሽ ክብሉ ገሊጾም ኣለዉ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።